سلام دعنا هابلي كما يوعدكم خبركم تملكتنا لك ساعة شدشتن فرقان كوين له نز ساعة زيز مرزنا يوم استفلا زينات حيزنا قريبنا لنا زينا بمقرب أنا الوام قبل كده بسم الله سومي استوديو تلفزيون تكرام مساكم كنت هنا سناي مكتل أب قتلت زود هافتو عمل كيتوس توحابه السنة أقباب يبلون بموبال نابل على بيت فردي يقبأ أن خمس حاتته بيت صحفة عقاب حق ختمها مقالة أفليتو زود هافتو قد مسلسة عمت نحس 10 شمونتن عمت مرت كل تشحن 10 عمت مرت أب كفلة كتما عد حكي أما أخل ترجع 5 قتلت كسي ما أخلي بيت فردي كتما مقالة يرد ما أخلي بيت فردي كتما مقالة اتستفدت أما قتلت بسبب بفيديو دمتن مرد أطاب بمقبار قبل زفتمو ياريد قبر سلاسن أنقصهم حيل مريمن عد ملك مأسرتي فريد وميو تخصصتينا مقاب آيا سبر نزقرب وطرعان مسرت غيرو نزقو داي بناي سبر سلطانو زرأي مقاب آيا سبر لعلواي بيت فردي كلل تقرايقن كتسارز قبؤنت بسلا زرخبلو نعم أخلاي بيت فردي كتما مقالة خمز ملسو قليز ايو ما أخلاي بيت فردي كتما مقالة بستملسو اللو نتو مسرت نتوانين داقن بمرأي حامل 20 كل تشحن 10 شمونتن عام تمرت نتخصصتي بناس آخصانا بطو وسينيو بيت صحفة عقاب حقي كتما مقالة لومي نقازيتنياتات أبزهابو مقلت ادما نوسانم أخلاي بيت فردي كتما مقالة كم زي قبلو أفليتو حالا في بيت صحفة عقاب حقي كتما مقالة اي تتادس بايرو زتوهابو وسانة أقباب نت كم زي بلو نابل علواي بيت فردي كل تقراي يقبأ ان خمز حاتتون قليزهم اتو قداي كابل علواي بيت فردي كساب سبر بموساد ناي موداتا وسانة خركب كم زي صرحو دما أفليتو زتجمر ركب حزبي زنصلالو حبراو حدغا خنمبده ربحو عزوز سلازخونه تطنخيرو خيد يسرح كم زلو ممحدار زوبا مبراق تግራይ أفليتو زاغيد اب ركب حزبي استسرح سرح زحاش لوطي يمص خم زلون تغليصو فساصين قبر ابسكي كم صعب كارولناي أبي مونغو قربابت هزبتات زقبر ركب بخل مداي زلو ربحات رأيو نابرخ خيد أبي زوبا مبراق حزب تقراين حزب إرتران جميرو مزلو ركب زحش لوط يمص خم زلو مكتل محدارت زوبا ايتا هايلاي قبر مريم قليصهم برقص أبزو زحلفة جنسايدا وخينات زبصحنا صقملو نسو بتناي حق عالم فتحاونت كلو مقلاسيو كاول طرفه زي محزنت حزبنا حزبي مس حزب إرترا زلعاله ناي محزنت برك خلينا ناتسرح صنيحيو حزون براخو حفيل له خم زوا مبراق كنرأ خلنا نقدميتون زحسو نغرات الله ايه دحرازن دحريز زملس ايكون زكايد ركب حزبن حزب عميقو زلاق سلامن حبراو عبيتن حزبتات كرغاغص بزبلص اكسرح للو زبلو ايتا هايلاين تجمير زول ركب حزبن حزبي كلتي حزب ون دقيفو سلازلو ازينا كل كسفح مسرح كم زادلي ابريهم بتي تجمر منقدون كن وسدينا حزبو نفتي مدرخ يمحصني زلو بايزوي كاب كلتي حزب دليت الله السلام عقيكم كيدو نحنا تواليدنا تزاميدنا حدا حزبي حدا قانقا حدا باهلي نهالينا بزمت أخوينات نتسقمينا زلنا سلازي حزب الحزب تناخيرنا منقستاتناون تتناخيرهم كخدو زلو مفالالاي أبزته أمرد التمركز خخون إلو محصنتا زقربلو كنتاتي زلو متنخار ركب حزبن حزبي كابي مفتار دلدور ركبن متحجازن سجيرو زنصلالو حبراو حدغان مبده ربحو عزوز مخانون ايتا هايلاي ارديوم مس حزب عفار مس حزب محرا مسكال أتوم مسحزب السودان مسكال أتوم منكم زله محزنة مفتارنا تخكلنيا مواصوي نقدميتون كنبرخو يزلنا بحالي أبزوا مبرق زتدمدم مدمدم تاتات نزي ركب حزبي محزنة حزبي طعم دقيفوي سو مواصوناي ناتدامنا خنبر يبلنا مس غوريبتنا سينيتي يزلنا بفلاي تقراين هزبان زتفصمو جونوسايد አሎ እዩ ካልኦት ክልላት ኢትዮጵያውን ዝበጽሖም ዘሎ ጭቆናን ጥቃትን ዝፍለጥ ይዝበሉ ምክትል አማሓዳር ዞባ ምብራቅ ትግራይ አይታ ሃይላይ ገብረ ማርያም ስለዝኾነ ኩሎም ህዝብታት ኢትዮጵያን ጎረባብት ህዝብታትን ንዘጋጠሞም ሓደጋ ህልውና ርክቦም መጠናኺሮም ክቃለሱ ይግባእ ይብሎም ከጥፉና ብዙሕ ነዊሕ ጉዳት ተብጽሕምልናዮም ግን ድሕሬናውን ናብነትና አምሓራ ከነልዕል ንኽእሊና ክሻዕ ህዚ ጆኖሳይድ ዝበጽሖ ዘሎ እዩ ህዝብ አምሓራ ሶን ኩልና እዩ ጆኖሳይድ ዝበጽሕና ህዝብታት ከዓ ناي حوار صلاينا نمودا كنحبر لنا حز مالتي حزب أرومو حزب عفار كلن ناي إثيوبيا حزبتات ابن حزب إرترا
ህዝቢ ሱዳን እውን ሓደጋ ኣለዎ ብዚ ስርዓት እዚ ሓደጋ ዝበፅሖ ዘሎ ህዝቢ ኩሉ ተደሚሩ ንጀኖሳይዳዊ ስርዓት ብልጽግና ንምጥፋእ ከዓ ኩላሃና ምሕባር ትክክልን ግቡኡን ኢለ ዝወስድ ውህሉል ዓቕሚ ህዝቢ ትግራይ ሓድነቱ ከም ዝኾነ ዋና ኣመሓዳሪ ክፍለ ከተማ ሓወልቲ ኣይተ ነጋሽ ካሕሳይ ገሊጾም ኤፍሬም ረዳሃይ ተወሳኺ ጸብጻብ ክበና እዩ ዋና ኣመሓዳሪ ክፍለ ከተማ ሓወልቲ ኣይተ ነጋሽ ካሕሳይ ምስ ቴሌቪዥን ትግራይ ኣብ ዘካየድዎ ቃለ መሕተት ህዝቢ ክፍለ ከተማ ህልውና ህዝቢ ትግራይ ንምርግጋጽ ኣብ ዝግበር ቃልሲ ድልውነቱ ከም ዘረጋገጸን መሪሕነቱ ድማ ግቡእ ከም ዝፍጽምን ይዛረቡ ብሕታቱን ማረጺና ሓድነትና ስጢምና እንተ መኪና ኢና ከም ህዝቢ ህልውናና ንቕጽል ዝብል መድምደታት እናተደምደመ ይመጽኡ ማለት ዘዕሎም ሕታታት ኣለዉ ጠንኪርኩም ምርሕና ሓዝውን ናይ መሪሕነቱ እዩ ዘልዕል ኣብ ናይ መሪሕነቱ ጠንኪርኩም ምርሕና ህዝቢ ጎኒ ኸሚና ዓሲልና ኢና ሓደ ኮይንና ደጀንን ግንባርን ንምድጋፍ ህዝቢ ተወፋይነቱ የጠናኽር ከም ዘሎ ዝሓበሩ ኣይተ ነጋሽ ጸገም ስድራ ገድልን ስዋኣትን ንምቅላል ድማ ዓርሰ ምትሕጋዝ ከም ዝተዘርግሐ ይገልጹ ንሓይል ሰናይ ሙሳኽ ናይ ደጀና ምስላ ሓደ ስራሕ ገይሩ ወሲዱ ኣሎ ኩሉ ኣብ ምርብራብ ዝኒሄ ካልኣይ ናይ ሎጂስቲክስ ስራሕቲ ናይ ሎጂስቲክስ ስራሕትና ናይ تعليم ማእኸላትና ናይ ግንባር ሰራዊትና ተመልሰው ስድራ ተጋደልቲ ኣብ ግንባር ዝኸደ ኣብ ደጀን ዝቐረዩ ከይጉድኡን ዓቶም ብምድጋፍ መንገዲ ኣብ ሰፊሕ ርብርብ ይኒሄ ብምትእሳር ሓደ ብሓደ ብምትእሳርና ንሰርሕ ዘለና ማለት ኩሉ ብቅርሺ ክሳብ 5,000 ብቡርሕና ሃብ ዝብሉን በተግባር ዝተኣሰርናዮም ብእኽሊ ብተሓስባ ዓይዝኹም ዝብሉን ማለት ኣብ ከይድ ምስላፍ ዝራዩ ዘለው ጸገማት ብዘተን መረዳእታ ብምጽፋፍን ይፍትሑ ከም ዘለውን ኣሰለፍቲ መሲሎም ኣብ ስርቂ ዝተዋፈሩ ገበነኛታት ድማ ናብ ተሓታትነት ይሰግሩ ምህላዎም ኣይተ ነጋሽ የገንዝቡ ናህና ናይ ምስላፍ ስርዓት ሕጋዊ ኣብ ዝተጸንዐ ግልጽ ብዝኾነ መንገዲ ኣንኸር ዘለና ግልጽ ብዝኾነ መንገዲ ነፍስና ቀልዕና ተራዳዲኻ ኣፋልያት ሃልውን ነተፋልያ እንዳጸውከና ተቃልስካ ኣንኸር ዘለና ተሸፊኖም ንሕና እኮ ግፈፍቲ ኢና ኢሎም ናይ ጸላእ ሒዞም ፍቅረ ገዛ ከሽብሩን ክሰርቁን ዝሞክሩ ሓዝናዮ በዓሎም ተዋፊሮም ተመልሶም ናይ መንግስቲ ኣካላት ከምዚ ይገብሩ ኣለዉ ኢሎም ብናይ ማሕበራዊ ሚድያ ኮንሰምፕሽን ከውዕልዎ ዝደልዩ ኣካላት ኣለዉ እዚኣቶም ብስፍሓት እንዳተጸንዑ ከይዲ ናብ ተሓታተን ነስግሩ ኣለና ኢና ጀኖሳይዳዊ ጸላይ ኣብይ ኣሕመድ ዓሊ ንምምካት መቓልስቲ መሓዙት ምፍጣር ኣድላይ እዩ ዝበሉ ዋና ማሕደር ክፍለ ከተማ ሓወልቲ ኣይተ ነጋሽ ካሕሳይ መሰረታዊ ደምሳሳይ ዓቕሚ ህዝቢ ትግራይ ግና ሓድነቱ እዩ ክብሉ የረድኡ ናይ ህልውና ሓደጋ ዝገጠመና ናይ ሓባር ቃልሲ ንገብር ኣለና እዚ ፍትሓዊ ቃልሲ እዩ ፍትሓዊ ቃልሲ እዚ ወላ እንተኾነ መሓዙት ኣለውና ተመሓዙት ንዕላምኦም ንናታቱ ናይ ህልውና ዕላማ ሒዞም እዮም ናና ተደሚሮም ዘለዉ ከምቲ ንሳቶ ተደሚሮም እዚ ዓቕሚ ኮነና ይኽእል እዩ መሰረታዊ ዓቕሚ ግን ሓድነትና እዩ ጸላኣይ ተወዲና መኪትና ህልውናና ክንረጋግጾ ናብ ንኽእለ ደረጃ ክንበጽሕ መውዳእታ ምዕራፍ በፂሕና ስለ ዘለና ከም ቀደምና ኩሉ ተረጊብና ክንከይንክል ኣለና እዚ ማእኸል ጌራ ተኸድና ዓወትና ናይ ግድን ከም ዝኾነ ምንም ጥርጥር የብሉን ህዝቢ ትግራይ ኣጋጢምዎ ካብ ዘሎ ሓደጋ ህልውና ንምውፃእ ብሓድነት ክለቃለስ ይግባእ ኢሉ በዓል ሞያ ሕጊ ኣይተ ዓወት ልጃለም ኣብ ቴሌቪዥን ትግራይ ምድላው መነጽር ኣብ ዝነበሮ ጸኒሒት ትዕግስቲ ኪሮስ ከም ዝስዕብ ክተቕርበልና ህዝቢ ትግራይ ምእንተ ህላው ዘካይዱ ዘሎ ቃልሲ ፍትሓዊ ቃልሲ ከም ዝኾነ በዓል ሞያ ሕጊ ኣይተ ዓወት ልጃለም ኣብ ቴሌቪዥን ትግራይ ምድላው መነጽር ኣብ ዝነበሮም ጸኒሒት ገሊጾም መበገሲኡ ንሪኦ ከለና ማለት ጸጊብካ ፊዕፊዕልካ ንኻልኦት ክትገዝእ ክትብድል ከይኮነስ ክትጭቁን ከይኮነስ ተበዲልካ ጸገም በፂሕካ ከይፈታኻ ተገዲድካ ትገብሮ ቃልሲ ኣብ ፍትሓዊ ቃልሲ እንታይ ኣሎ ተገዲድካ ኢኻ ተኣትዎ ማለት ብዙሕ ግዜ ናይ ሰላም መማረፅታት ከይድካ ዕፁብ እንተኾይኑ ጥራይ ኢኻ ናብኡ ዝመሰለ ቃልሲ ተኣቱ እንታይ ማለት እዩ ናይ ብላታ ሃይለማርያም ዝተዛረቡ ነሎ ካሳ ሃይለማርያም ዝፀሓፎ ኣብ ተቐዳማይ ወያነ እንታይ እዮም ዝብሉ ንሶም ህዝቢ ትግራይ ኣብ ታሪክስ ንኻልኦት ክገዝእ ክብድል ክጭቁን ወይ ድማ ሓይልለኒ በቃ ከምዚኤ ኢሉ ሓይሉ ንምርኣይ ኢሉ ዝገብሮ ቃልስታት የለን እዮም ዝብሉ
ህዝቢ ትግራይ ተገዲዱን ምእንተ ህላውን ዘካይዶ ዘሎ ቃልሲ ሓድነቱን ውሽጣዊ ዓቕምታቱን ብምጥንኻር እንተካይድ ዓወቱ ዘይተርፍ ከም ዝኾነ ድማ ኣይተዓወት ኣረጋጊጾም ህዝቢ ትግራይ ብቐዱ ኣብ ባዕሉ እዩ ክተኣማመን ዘለዎ ኣብ ባዕሉ ክተኣማመን ኣለዎ ማለት ናይ ዲፕሎማሲ ጉዳይ ሸለል ክብሎ ኣለዎ ማለት ኣይኮነን ናይ ዲፕሎማሲ ጉዳይውን ጎናጎኒ እናረድአ ስፔሻሊ ብደገ ዘለው ዲያስፖራ ሓዋትና ትንሕና ዝበፅሐና ዘሎ በደል ሎምስ ደኺሙና ይክንደሻብ ክንዛረብ ይኮነን ኩሉ ዘሎ ክሳብ ተጸገም ዘይተፈተሐ ክቕጽል እዩ ዘሎ ማለት እዩ እቲ ዋና መፍትሒ ዝኸውን ግን ተጋሩ ኣብ ናይ ባዕልና ዓቕምታት ማለት እዩ እቶም ናይ ባዕልና ዓቕምታት ወዲብና ጥንክር እንተዳኢልና ንኹሉ ማለት እዩ ዋላ ኩናት ንምትራፍ እውን እኮ ክትጥንክር ኣለካ بسم حرا مريت تقراوي عرسن خطافة أبا زكاير زلو فرين زتسلفو تقارو بيراوي كلاو منقس تقراي زغربو تساوعيت قبول بمقبار نتي عدل بمتقامن نعدوم خاطون نبرنا ورم قدسولني قباد مايبل اتبع المويا حدنا أو نتعاطق حاونا ندحر حالي كحتتلو نمنتاي حتي أزلوه هاي تعلمي نمن يقتل قتيل انت يخركب انت يخعوت بزيلو كاسب كخل له مالتي ناي شوا ناي قله مسارحي كخون اي جبان كبرو ناي ركون فورزات ماتر مالتي من هالواش بيستفعل مخنيات تدفافي اختايكو لي خليو صقم يولون ግን ተዛውዒት ቀሪውሎ ንሱ ምጥቃም መንግስት ትግራይውን እዚ አጽቢቁ ጽቡቅ ዝሆነ አገባብ አተጋብሩ ጽቡቅ ዝሆነ አገባብ ክትግብሮ ኣለዎ ኩላህናውን ኩሉ ህዝቡን ንከሙ ዝመሰሉን ዝመጹ ሰባት ተቀቢልና ሓብሒብና ናብ ስድሮኦም ናብ ሕብረተሰቦም ናብ ስራሖም ዝምለሱ ለአገባብ ንሕናውን ሓፋሹን ህዝቡን ተሓዋራይ ኮይኑ ከፈጽሞ مناصي تግራይ ሓድነቶም ብምጥንኻር ድሕነት ህዝቢ ትግራይ ከረጋግጹ ከም ዝግባእ ቢሮ ጉዳይ መንአሰይ ትግራይ ገሊጹ እዚ ዝተገለጸ ዓለም ለኸ መዓልቲ መንአሰይ ምኽንያት ብምግባር ካብ ኩለን ክፍላተ ከተማ መቐለ ዝተወጻጹ መንአሰይ መድረኽ ዘተ ኣብ ዘሳልጥሉ እዋን እዩ ገብረ እግዚአብሔር ገዳሞ ተወሳኺ ፀብፃብ ክበና እዩ ዝተወደበ ናይ መንአሲ ዓቕሚ ንምርጋጽ ሓበራዊ ባህግታትናን ንምውሓስ ላለውነትናን ብዝብል መሪ ሓሳብ ዓለም ለኸ መዓልቲ መንአሰይ ምኽንያት ብምግባር ካብ ኩለን ክፍላተ ከተማ መቐለ ዝተዋጻጹ መንአሰይ መድረኽ ዘተ ዘሳልጡ ኮይኖም ሓላፊ ቢሮ ጉዳይ መንአሰይ ትግራይ ኣይተ ኪዳነ ኣመነም መንአሰይ እቲ በዓል እንትነኽብር ሉዓላውነት ትግራይ ኣብ ምርጋጽ ዝተሰርሑ ታሪካዊ ጅግንነት ወለዶታት ክዕቀም ሕዚ ንትግራይ ገጢምዋ ዘሎ ጸገም ንምእላይ ድማ ብጽንዓት ክቃለስ ከም ዝግባእ ገሊጾም ንኽትህሉ بقدامنت حدنت كحلو سلامك تعقب بهراو حدنت كحليها سراوي تግራይ كيغدل ناملاها اب زمني عدي تقرسن اي تشرمه من يلكا بلعول تግራዋይ ወነ ቆሪጽካ ክትልዓል እንተለኻዩ بخلاي درجه ورقاو تاريخ كعقب من سي تግራይ تقالصلو فتحام ምክንያት ለካ تمال درزن هاجرات تسلفن كسنتا خمسين تاريخ آياتك بزدم عقيبك ورقاو تاريخ سرحة عالم كابزلو من أزي زي قرطم نخط أمنو زسدمم فنك علي من سي ولدم خانكا بدم كراجيس كايخا سلازي تاريخ كابزبلس دقمو صنعات ملاليخا كبرو من سينا تمالي خلومي سالا بصنعات استقالسكا حيل ميزان قرن أفريقيا الزابع خاية تركب ኣብቲ መድረኽ ኣብ ጉዳይ መንአሰይ ዓለም ለኸ ተመክሮ መበገስ ሓሳብ ዝቐረበ ኮይኑ ኣብ ዙርያት ጽሑፍ ድማ ተሳተፍቲ መንአሰይ ሓሳቦም ሂቦምሎም እቶም መንአሰይ ከም ዝገለጽዎ መንአሰይ ትግራይ ሓድነቶም ብምጥንኻር ህላውን ድሕነትን ህዝቢ ትግራይ ንምውሓስ እጃሞም ከብርኩት ከም ዝግባእ እውን ኣርድዮም ኦርዲ መንእሰይ ኣብዚ ሰዓት ክጎረም ዝግባኦ ህዝባይ ዘወይ ዓድኻ የትም ኣይትኸዲ ዓድና ክነድሕን ግዴታ እዩ መንግስቲ እውን ግን ክጎረም ዝግባኦ ነገራት ኣሎ መንእሰይ ሓቐፋይ ኣብ ምግባር ይጎድል ብጣዕሚ ማለት ቢያንስ እዚ ግን ተመንእሰይና ተረዲዎ ክሰርሕ ልግባኦ ነገር እኳ ተዝሊ ዓዱ ክከላኸል ኣለዎ ፅር ሓደ ብስል ዓድና መቸስ ትግራይ ተዘይሃልያ ኣነ ክህሊ ይኽእል ሓደ እውን ክህሊ ይኽእል ጸላትና ካን ፈልጦም ኢና ክበርግ ኣብዚ ሰዓት ታይ ገውርለው እስካ ብድሮን ኮይዱዱና ኣለዎ ትምህርት ተፍለለ ተስገለዲ ኻሊድ እዩ ብዝተፈላለዩ መገድታት ዝገብሮም ዘሎ መጥቃዕታት ኦሬዲ መንእሰይ ትግራይ እውን ኣብ ዓዱ ምክልኻል ኣሎ እዩ የለን ኣይኮነን ግን ትዝኸር ዘሎ ትዝፈልስ ዘሎ ባዕልኻ ኣብ ሓርገጽ ምእታው ግን ጽቡቕ እያ ይብለን ትመንእሰይና ኣብ ዓዱ ከንምዕንዮ ያው ዓድኻ ተቃሊስኻ ያው ትሽተን ምንጻይን በይ ስደትስ መፍትሒ ይኾነ ይደሕስ ሓደ መንእሰይ ማለት ናዛ ዓዲ ዓንዲ ስለለኾነ ኣብ ዓዲ ኾኑ ዓቕሙ ቃለስኒ ያው ቅድሚ ከዘውን መንእሰይ ባዕሉ እንዲሁ ማንም ከይበሎ እንዲሁ ደፊኡ ኣትነሩ ሜቢና
حساب فلالي كل سلال خال سو حدا طرنيفها همت مجمرة جميرو نيرت لجمرة أبوتو كلصح يوفي خينو عد كمدس نيو عموداتاتهم مناسي بسنك حتر الدم نموت زكال عوغنات نمدحان وفري دم لقسا أساليتام ኣብ ክረምታዊ መደባት ኣብ ምፍጣር ሓምለዋይን ጽሩይ ከባቢ ትኩረት ሂብካ ይስራሕ ከም ዘሎ ቢሮ ጉዳይ መናእሰይ ትግራይ ኣፍሊጡ መናእሰይ ከተማ መቐለ ኣብ ማእኸል ሓወልቲ ሰማዕታት ወፍሪ ጽሬትን ክንክን ተኽልታትን ኣካይዶም ገብረመድህን ተወልደመድህን ዝርዝር ሒዝልና ኣሎ ብኣተሓባባርነት ቢሮ መናእሰይ ትግራይ ዓለም ለኸ መዓልቲ መናእሰይ ምኽንያት ብምግባር መናእሰይ ክፍላተ ከተማ መቐለ በብውዳብኦም ኣብ ማእኸል ሓወልቲ ሰማዕታት ወፍሪ ጽሬትን ክንክን ተኽልታትን ኣካይዶም ሓላፊ ቢሮ መናእሰይ ትግራይ ኣይተ ኪዳነ ኣመነ ኣብ ክረምታዊ መደባት ዝዓመት መናእሰይ ኣብ ምፍጣር ሓምለዋይን ጽሩይን ከባቢ ትኹረት ሂብካ ይስራሕ ከም ዘሎ ይገልጹ ምኽስኳስን ናይ ጽሬት ወፍርን ኩሉ ግዜ በብክረምቱ استفلالي ناي فلس متكال ناي دم لقاس ناي تمرتي ناي توتوريال نزدخمو ناي محقات سرحتي سرحيو زيك عالم عنتي عالم لخ ناي من اسي معلت سلو زخونه بو مخنيات بمقار بكتما مقله اب حاولت سماعات ترخيبنا ناي صريت ناي كسكاس ناي تخللنا كايدلنا تجميري وفري ناي حملواي لمعت ቢሮ ጉዳይ መናእሰይውን ናተሓወረ ናመርሒ ይርከብ ጎና ጎን ዘለናዮ እዋን መኸታ ሳዕቤን ኢሊኖን ለውጥ ኩነታት ኣየርን ንምክልኻል ዝተጀመሩ ስራሕቲ ተሳተፉ ዘለው ብቦረዳ ብዙዋ ዘለውን ኣብ ምንቅስቃስ እዮም ዝርከቡ ዘይቲ ሓምለዋይ ልምዓት ተፈጥሮ ናይ ምሕዋይ ናይ ኣየር ፀባይ ናይ ምልዋጥ ናው ንውር ናይ ምምላስ ስራሕቲ እዮም ዝስርሑ ዘለው ሕዘለና እዋን ናይ መኸተዋላ እንትኾነ ናመከትና ክነልምዒቱ ኣይንሞክርን ስራሕትናስ ክንሰርሕ ኢና እግረ መንገደይ ንመላእ መናእሰይ ናይ ትግራይ መናእሰይ ኣግራብ ክተኽሉ ሓምለዋይ ልምዓት ክሳተፉ ንኣረጋውያን ክሕግዙ ንስድራ ስዋኣት ክድግፉ ዝተፈላለዩ ናይ ልምዓት ስራሕቲ ክሰርሑ ብይሕደር ዝኾነ ስራሕ እንተይቐመጡ ክዓሙ بحد إيدهم نامكتو بحد إيدهم نالمعو صرحو صعويتي كقرب يدلي أفتي ጋውያንን ስድራ ሰውኣትን ካብ ምሕጋዝን ወፍሪ መልጋስ ደምን ብተወሳኺ ኣብ ወፍሪ ሓምለዋይ ልምዓት እውን ተወዲቦም ይነጥፉ ከም ዘለው ገሊጾም ፍሪ ሓምለዋይ ልምዓት ጽሬት እናካይድና ንርከብ ኣብ ውሽጢ ሓወልቲ ሰማዕታት ማለት እዩ ብክፍለ ከተማ ብወዛዋ መቐለ ደረጃ ዝወረደ መደብ እዩ ና ብጣዕሚ ሓርፊት መንእሰይ እውን ትሪለኻ ከምቲ ቢልኒዮ ብወነ ብሓቦ መፅኡ ናፍቲ ተኽሊ ምትካል ወፈራ ብሓቦ ይስራሕ ኣለዩ ንሱ እውን እቲ ፅሬት ከባቢ ናይ ሓወልትና ብደንብ ኣብ ፅሬት መራይ ነፅረዮ ኣለና ኢና ማለት እዩ ዝተፈላለየ ነዚ ዓዲ ክልውጥ ዝኽእል ብሃፍትን ደንን ክምዕብል ዝኽእል ዓድን ምፍጣር እናተሰርሐሉ ይመፀለዩ ተጠናኺሩ ክቕፅል እውን ኣብ ተስፋእና ዘለና ስለዚ ተሃራፊት ከተማ ክትህልወና ክንብል ከለና ግን ኣብ ሕድሕድ መንእሰይ ተሓሳስባ እዚ ክህሉ ናይ ምግባር ምዕርግቲ ከተማ ወይ ከዓ ምዕርግቲ ክልል ክንፈጥር ንኽእል ብሰንኪ ጆኖሳይደር ስርዓት አብይ አሕመድ ኣብ ጥዕና ዝገበሮ ክልከላ ኣዴታት ኣብ ገዛ ይወልዳ ይሞታን ከም ዘለዋ ኣመራርሓ ኣብያተ ቤት ጽሕፈት ጥዕና ወረዳታት ኣበርገሌ ጭላ ኦፍላን ዛናን ገሊጾም ነቲ ስርዓት ንምውጋድ ኣብ ጎኒ ዓቕምታት መኸተ ኮይኖም ከም ዝቃለሱ ድማ ተዛሪቦም ገብረመድህን ተወልደመድህን ጆኖሳይደር ስርዓት ብልጽግና ብዘካየዶ ክልከላ በጀት ነዳድን ስዒቡ በዘጋጠመ ሕጽረት ኣምቡላንስ ኣብ ወረዳ ኣበርገሌ ጭላ 7 ኣዴታት ኣብ ወረዳ ኦፍላ 6 ኣዴታትን ኣብ ወረዳ ዛና ድማ 3 ኣዴታት ከም ዝሞታ ኣመራርሓ ኣብያተ ጽሕፈት ጥዕና እተን ወረዳታት ወይዘሮ መሊእ ገዙ ኣይተ ሚካኤል ተገኘን ወይዘሮ ሓዳስ ገብረ ዮሃንስን ይዛረቡ ከም ወረዳና ከዓ ክንሪኦ ተለና ናይ ኣበርገሌ ጭላ ሞተ ኣዴታት ዳርጋ ናብ 0 ዝወረድናሉ ዝነበርና ኩነታት ሕዚ ኣብ 2018 ናብ زأخلا ديتات بسنكي ندادن أمبولانس بسنكي ندادن أمبولانسن تتسجي من خمس اللواء يو تزرينا حريتا أوفلا نري اللو لجمجمنا اللوان أب عديتات نساناتن أو يتسجمي إلى اللو تغلى المتان عديتات شديش
شمونت طبيعتات اللوقة كاب مازيا 2018 جميرة قلقالة أمبلانس بهال تطويو إلزلو موتدتات كم وردانا هبطنا طيب إنسان ناي أمبلانس قلقالة نداري سقم سلزلو بطنا تكالاتي سلسة دوتات سئنا زلنا سان أمبلانس مخادن كاب سلسة سان زخونا دوتات جزا ولدن ألو أين سرعة بلسقنا للو خناتات باجت لعاسيو نداد عاسيو شقات عاسيو هم للي يفلت عدتات نصاناتن نمجمره تتقعت مخانن زمصو ابنتي ማለት በህፃናት አንፃር ተለኸዩ 18 ሞይተውና ነው በተወሳኺ ብሰንክ خلከላ በጀት ሰብ ሞያ ጥዕና ማሃይኦምን ጥቕማጥቕሞምን ክረኽቡ ብዘይ ምኽኣሎም ሃስያ ይበጽሖም ምህላው ተገልገልቲ ክንድት ትድለ ክግልገሉ ዘይ ምኽኣሎምን ካልኦት ጸገማት ይበጽሑ ምህላዎም እቶም ኣመራርሓ ይረዱም ማይ ምቁራጻት ዘለ ጸገም ተናኣሰ ብፌደራል ናተደፈአ ናይ ርጭት ዝካየድ ዝነበረ የለን ስልጠና ኤክስፐርት ሰልጢኖም ነይሮም ግን ድማ ኬሚካል የመጽይ ካብ ወርሒ ጉንበትና ብዘሎ ኣብ ሓጋይ ዝተወሰነ ቀኒስ ዝነበረ ናይ ዓሶ ሕዚ ናብ ለበዳ መልክዑ ናኸደሎ ንጥዕና ጣብያታት ንጥዕና ኬላታት ኣብ ደገፍን ክትትልን ዘሎ ነዳድ ስለ ዘየለ ቀልጢፍካ ሄድካ ነቱ ዘሎ በዓል ሞያ ዓቕሚ ምፍጣር ይኾነ ምሕጋዝ ብጣዕሚ ጸገሚ ዘሎ ካልኣይት ናይ በጀት ጉዳይ መስ ናይ ፌደራል ዘሎ ዱቲ ዝበሃል ተዋዓል ሞያ ይኽፈልን ተኡ ዘሎ ወሃባ ግልጋሎት ሰኣን በጀት ተዋዓል ሞያ ስንፍላለሎ ፍላይ ከም ወረዳ ወርገሌ ጭላ ክንሪኦ ተለና ካብ ወርሒ የካቲት ጀሚሩ ክሳብ ሕዚ ዲቴ ተኸፈሎሚ ናይ ትርፍ ሰዓት ዝኽፈሎም ዝነበሩቶም ሰራሕተኛታት እንደገና ማህያ ጠቕሊሉ ተዓጽዮም ኣለዉ ነዞም ጸገማት ዝፈጥር ዘሎ ጀኖሳይደር ስርዓት ብልጽግና ብውዳብኦም ብምቅላስ ህልውና ህዝቦም ንምርጋጽ ከም ዝረባረቡ እውን ሓቢሮም ጠቕሊሉ ኸሊእና ዘሎ ስርዓት ብልጽግና احنا بقلصنا انا نقالسو بزلنا عقمي بنخولو نت سرعه بلصقنا بزطفقلو ميلا نا سرحنا نمخاد نحنا دلواتينا ماشي كنت هزون كافتو زلو وصبا كنا ناقف كنكللنا سلازي محورسونا صلاة سرحو لسرحتي ترلهم مس محورسنا خوينا ولا شح غزي تتصقمنا قولو حرج لالمنا مساحاتهم خوينا كنسرحنا لول قالاتي لوصلي مالت سلازي زي كنري كلنا حدو تعوي معرف قال سلبال ازيو مالت حدش زتدالو مقان سرعة تمرت تقراي تقبار توكرن فلتس وننا تمهاراي زفترن بمخانو نتقباراونتو كم زسرحو امرار حتمرتي زوبا ماخل تقراي قليصوم كاب استفلاليا ورداتات زوبا ماخل تقراي نزتوكلو امرار حتمرتي ابزوريا مقان سرعة تمرتي سلطنا تواهبو نتصبصاب فسها مزقبه سلومنا اسملاش كاب استفلاليا ورداتات زوا ماخل استوكلو ممهران رأس ممهران امرار حتمرتن ابزوريا حدش مقان سرعة تمرتي اب كتما اقصوم سلطنا توهبم التحدش مقان سرعة تمرتي نتقبار تمرتي تخرات زقبرن توداداري تمهراي زفترن بمخانم عدلاي نوتو زلعلك كم زخنا استغاسو تساتفتي نتقباراو نوتو كم سرعو دما قليصوم تمهراي جانان هالوي هناي تكنولوجي تاوتات ندحر لميدو افت العلواي بركي فاصخلو بطعامي صبوق استواطو سلازفتر بدمر تي حدش كاريكالم زيو كاب تمهارا جميرو سكافتي كبابي كم كللون عبي استواطو لون صريح تمرتي لئي زوسد ناب بزح عينتات ميلا مهارا خنطقم يقبرنايو اتي تمهاراي بتقبارا زسرحلو غزي اتي بكل حساب زنبره ايدو اتي مسخا مستممهر كسرح كله فطراين مهازاين كوينو باعلو توداداراي بدرجه وردا بدرجه كلل كمون بهاجر كوصي خالي حلفي بيرو تمرت تግራይ دكتور كيروس كوعش بقعت تكور كوينو زتقرص حدش مقان سرعه تمرتي فتات مسرت زغبره استمهاره حيل سب زفتر كم زغنا غليصوم تكنولوجي بزغبا بمسفحو እንደገና ኸዓ ቁጥፍ ግዚያው እንዳሰፍሐን ለዓመቆን ይኸይድ ስለዘሎ ፍልጠት ዲሞክራታይዝድ ዝኾነሉ ኣብ ኢድካ ኢንሳይክሎፒዲያ ትሕዘሉ ስለዚህ ካፍቱ ፍልጠት ዝመርሖ ኢኮኖሚ እንዳወፀ ናብ ክእለት ዝመርሖ ኢኮኖሚ ይኸይድ ስለዘሎ ወለደናውን ሙዚ ዝኒሄ ዓለማዊ ለውጥታት ሓዊሩ ክኸይድ ስለዝግባ ኣገዳዲ ዝገብሮ ነዚ ክንልውጥ ክነመሓይሽ ካፍቶም ዘገደዱ قال اي عبي يخنت حدا اب تግራይ ዝተፈጸመ ጀኖሳይድ ሲዕቡ ኣብ ዓውደ ትምህርቲ ሓደሽቲ ጠለባት ከም ዘለው ዝሓበሩ ዶክተር ኪሮስ ብፍላይ ምስ ፍልጠትን ዕቤትን ሳይንስን ቴክኖሎጂን ዝረኣዩ ምዕባለታት ሓቢርካ ንምስጓም ምድላው ሓድሽ ስርዓተ ትምህርቲ ኣድላይነቱ ዝዓዘዘ ከም ዝኾነ ተዛሪቦም ደቅና ንምህሮም ዘለና ንትምህርቲ ምዝ ዓለም እዚ ተማጣን ኸውን ምዝ ዓለም እዚ ዝኸዱ ኣብዚ ዓለም እዚ ዘንብር ናይ ህይወት ክህሎት ክሕዙ ስለዝግባእ أو علم زكاير زلوا عبيت لوطات مدما فتانات
እሞድማ ዝተሓላለኹ ስለ ዝኾኑ አቲቱድ ክላበስ ባህርያት እውን ክንጸባርቑ ዝግብኦም ባህርያት ስለ ዘለው እዚኦም እዚኡ ንምኻድ እውን አገዳዲ ኣብ ዝገብረሉ ዓለማዊ ኩነታት ስለ ዘለና እዩ ኣብቲ ስልጠና መምህራን ኣመራርሓን ኮሌጃት መምህራንን ኣመራርሓን ትምህርቲ ዓብዪ ዓድን ዓድዋን ተረኺቦም እዮም ደቂ ኣንስትዮ ካብ ቁጠባዊ ጽጋዕተኝነት ተናጊፈን ዘላቕ ዝኾነ እቶት ብምውናን ብቁጠባ ዓርሰን ዝኽእላሉ ዕድል ንምፍጣር ጻዕሪ ይግበር ከም ዘሎ ቤት ጽሕፈት ጉዳይ ደቂ ኣንስትዮ ወረዳ ራያ ዓዘቦ ኣፍሊጡ እቲ ቤት ጽሕፈት ብምትሕባር ፕሮጀክት ዳግመ ህንጸትን ሕዌትን ኣብ ምርባሕ ጠለበጊዕ ስራሕቲ ስፌትን ዓለባን ካልኦትን ኣመልኪቱ ስልጠና ከም ዝሃበ ሓላፊት እቲ ቤት ጽሕፈት ወይዘሮ ትዕግስቲ ይመር ገሊጸን ኣብ ፕሮጀክት ዳግመ ሕዌትን ህንጸትን ወረዳ ራያ ዓዘቦ ኣተሓባሪ ኮምፖነንት ክልተ ዝኾኑ ኣይተዳርገ ኣባዲብ ወገኖም እቶም ደቂ ኣንስትዮ ብተግባርን ክልስ ሓሳብን ዝረኸበኦ ትምህርቲ ናብ ተግባር ከሽርፍኦ ከም ዝግባእ ተሓሳሲቦም ተጠቀምቲ እቲ ዕድል ዝኾና ደቂ ኣንስትዮ ተወሳኺ ዓቕሚ ብምፍጣር ካብ ተጸባይነት ንኽናገፋ ጻዕሪ ከም ዝገብራ ተዛሪበን ፕሮጀክት ዳግመ ሕዌትን ህንጸትን ትግራይ ኣብ ከቢድ ማሕበረ ቁጠባዊ ጸገም ንዝርከባ ደቂ ኣንስትዮ ብዝመረጽኦ ሞያ ሰልጢነን ካብ ተጸባይነት ብምንጋፍ ዓርሰንን ስድረአንን ዝኽእላሉ ዕድል ንምፍጣር ይሰርሕ ከም ዘሎ ንምፍላጥ ተኻኢሉ ከም ጸብጻብ ሃፍቱ ብስራት الساعات زمرتنا يوم زيناتات ونزازمنا سنة معلتي